ታገዛ ተጋሩ ትብል ነገር ዝኾነ ይኹን ፖለቲካዊ አፈላላይ ያለው በዘይ ይገድስ አፍታባይታ አትዩ ግን ድሌቱ ሐሳብ ዝገልጸላ ህዝብ ድማ ታትኾኖ መሚው ዝወስደላ መንገዲ ክንፈጥር ኢና ናይ ማንም በዓል ሃፍቲ ወይም ደግሞ ናይ ማንም ናይ ፖለቲካ ፓርቲ ጽጋጠኛ ኮንኮና ህዝብ ዝጠቅም ሐሳብ ብምቕራብ ንህዝቢ ብምግልጋል ማለት እዩ ከም ተቀድሚና ዝገለጽናዮ ውግንና ከይህልወና ብምግባር ማለት እዩ قرم بركز ولو قدياتنا العلنا زلنا كساحزي لو ملت ميديا كما يو تتعيشو كما يتتأجيو كما يجهد خوينو زل نجرات العلنا لنا وكيدو زنور انكفاتات تأمز مسلو زل قدياتون زتينا لنا أمن تأي زنتف زلون تم عبيت زبالو لو ملت ميديا زنتفر لهم قدياتون العلنا لنا كاب تم لو ملت ميديا زنتفر لهم قديات لما حدا زخوانا لو تلفزيون لما تاي تحستات لو زولو قدياتون علينا لنا كسا حزي حزون زتنا نعطل زركة مالتين العلم قديات اللون أيام حزي قصالي نريو نخيل فنونا أنتو تجليسيو فنونا بساتلايت موسعيو نجرجن بحزب زلنا عم نشبط مسارتن بأونلاين ميديا خنجمر لنا جمرنا لنا أو زي زل على نجرجن مس نسأل تتحيز زل على بزحنا جزء ميديا بمره درجة بمويا بروفيشن درجة نسأ خوون اللو يزبال جن بجبت بتجوار كرر خلا جن كم أي خوون عدنا توصيلنا إثيوبيا ولا تجري وين توصيلنا نحد جت زايدة ويدما زنبل خناتي زر أمو لومي ملت ميديا بحافشة بفلاي دما لومي تلفزيون كم أي نسأ خوون نسأ خبال كله بغلت من قد حدا نسأنتو ناي إديتوريال بوليسيو حاليو نسأخوينو أم خاد كلايد ما عنتو يمن ونيل علو نيرو بزحات ميدياتات بزحنت ناي حسب بزحنت أيتانا قدانين زبحالا سلازي كل سب حساو زارولو ميديا نخون تعاينت قرطانينت تعاينت متكلات يمزلو زول نقرات تنال يمان باه جمر لومي ملت ميديا ويم لومي تلفزيون تخرت غيرو كاب كسرح لهم حاسيبو وين تهلي متدالي زلو ناي كل حساب سمعلو مدرك خوني نصا خوينو تقرب حساب بمنصر نهزبي وين هزب تግራይ بزلو ربح طرح قرب زمتن إديتوريال بوليسي ونتعدالينا لنا بات إديتوريال بوليسي طرح زقربلو إنا خون حاسبنا زلنا مانم أب تግራይ زلو دلاي زخونه ناي بوليتيكا أملخاخته يهلو نا حساب نصانت بزقبا كزتانا غدلو مدرخ كخونينا تدالينا زلنا بز منصر إديتوريال بوليسي أخبرنا أنا خمسرح حق خبرنا أنا خمسرح مونغونيا خوينو زستانا غدلو نخلو بمعرض ريلو أجواب إنا فاتيرنا زلنا بز مسرات كله كساتف كل حساب نصانت كقربنا صاوعتنا نقرب مالتي ህዝብ ትግራይ በሚዲያ አቢሉ ክረኽቦ ዝግቡኡ አገልግሎታት አይረኸበንሞ ንምንታይ ዘይንሕግዝ ንምንታይ ንሕና እውን አገልግሎት ዘይንህብ ብዝብልና መጺና እዚ እንትንብል ተለና ነቲ ቀይሕ ይበልና ነቲ ጸሊም ይበልና ነቲ የማናይ ፖለቲካል ሰግመንት ዝኽተል ይበልና ነቲ ጸጋማይ ዝብል ይበልና نحنا نتي بوليتيكية أطرحيو ونتي بوليتيكا زي خطية يبلنا عبد تسلف الوطا يسلفوا بزي قدس حسابه ممكن بنزعان نتن كأرو زخيلو لبايتا كفتر اللو إنا نبيل تزقروا حساب تهزبي سمعيو تزروحو تزخونه كمام زخيلو لمن قدي كهلو اللو إنا نبيل سلازي نحنا عاوز بايتازي من قد خوينا دل كوينا بنت خوينا نقلقلولو نتهزب مستزم الكتوع كان نرغب الدامبر زي زخوننا زي زرابحنا ناوزولو سانا زخيلنا منم عينة بوليتيكال زخونا وغن تنينت يملنان سلازي لومي تلفزيون ناي كله تقراوي حلفتين دما ناي كل إثيوبياوي زبل نجار إنا تردينا زلنا أخول سلاز خونا وزي قرارة لا هايلايك حلف مو حدا ميديا
ዝግለጸሉ ወይ ድማ አንዱታቱ ዝበሃሉ ካብ ዝበሃሉ ሓደ ተወዳዳሪነት እዩ ምክንያቱ ሕዚ ሚድያ ብጣዕሚ ሰፊሑ ዘሎ ናይ ሚድያ መማረፂ ብዙሕ ኣሎ ካብ እቲ ናይ ቀደም ሚድያ ወይ ድማ ኮንቬንሽናል ሚድያ ዝበሃል ጀሚሩ ክሳብ ሓድሽ ሚድያ ወይ ድማ ኒው ሚድያ ብጣዕሚ ብዙሕ መማረፅታት ኣሎ ስለዚ ሓደ መለክዕ ኢኻ ተወዳዳሪ ምዃኑ ተወዳዳሪነት ብምንታይ ብትሕዝቶ ተወዳዳሪነት ብምንታይ ብገንዘባዊ ዓቕሚ ወይ ድማ ፋይናንሻል ዓቕሚ ዝግለጽ እሞ ሎሚ መልቲ ሚድያ ዓቕሙታቱ ወይ ተወዳዳሪነቱ እንታይ እዮም ዝመስሉ ብምንታይ ኢና ንወዳደር ዝብል ነገር ዝተለለ ኢኮኖሚያዊ ፀገም ከየጋጥሞ ሎሚ ማልቲ ሚድያ ክሰርሖም ኢልና ዝሓሰብና መዓንቶ ዝገለጽናዮም ገቢ እቶት ዝረኽበሉ መንገዲ ፈጢሩ ኣሎ ስራሓት ዕድላት ክህልውና እንደሊ ኢና ክንወዳደር እንደሊ ኢና ብኡ ክምገብ ኣለዎ ፖለቲካዊ ወገንተኝነት ኢኮኖሚያዊ ጽጋዕተኝነት እውን ውሽጢ ከይንወድቕ ባዕሉ ናይ ባዕሉ ዝኾነ ናይ ኢኮኖሚ ምንጪ ክህልዎ ኣለዎ ኢልና ንሓስብ ዘለና ናይ ኢኮኖሚ እቶት ፍልፍል ዝረኽበሉ መንገዲ ኣለዎ እቶም ዓንቶ ዝገለጽናዮም ብኣታቶም ክሕገዝ ክኽእል ኣለዎ ናይ ማንም በዓል ሃፍቲ ወይም ደሞ ናይ ማንም ናይ ፖለቲካ ፓርቲ ጽጋዕተኛ ክንኮን ኣይንደልን መብዛሕትአን ሚድያታት ንስኢሉ ማለት ወገናዊነት የርአየን ማለት ትርኢኻ ትምልክታት ኣለዎ ብድሕሪት ከም ዘሎ ትርድእ ኢኻ እና እቲ ናይ ሚድያ ፕሮፌሽናሊዝም ተጣሒሱ ኢኻ ትረኽቦ ይጠሓስ ንኡ እየን ስለ ዝኾነ ሓደ ሰብ ልዒለን ንኡ ኸፋልጣ ንኡ ክውግና ትርኢ ንኡ ክውግኑ ትርኢ ማለት እዩ ነቲ ሜይንስትሪም ሶሻል ሚድያ ብጣዕሚ ቻሌንጅ ይገብሮ እንድዩ ኩሉ ሰብ ማለት ብዘይሞዩ ኣትዩስ ጋዜጠኛ ዝኾነሉ ናይ ሚድያ በዓል ሞያ ዝኾነሉ ናይ ማስታወቂያ በዓል ሞያ ዝኾነሉ ኩሉ ነገር ስታይህለዎ እዩ ስለዚ ከምኦም ዓይነት ፀገማት ንሓልፈሉ መንገዲ ካልኦት ብፅንዓት ብሪሰርች ዝተሓገዙ ናይ ኢኮኖሚ ምንጭ ዝኾኑ ነገራት ፈጢርና ኣለና ብፕሮግራማትና እውን እንዶ ነቱ ትግራይ ትብህጎ ትግራይ ትደልዮ ትግራዋይ ዝደልዮ ሓሳብ ሒዝካ ተኸይድካስ ምፅናሕኻ ተወዳዳሪ ምዃንካ ኣይቀርን ንግዲ ብኡን ሓልፎ ኢና ፕሮግራማትና ግልጽ እዮም ቅድማ ብዝርዝር ኣልዒናዮም ኢና ብኡ ክነሽንፍ ኢና ብኢኮኖሚያዊ ፀገማትና እውን ብኻሊእ መንገዲ ክንፈትሖ ኢና ዝብል ነገር ኣለኒ እንተኾይና እውን ጥዕና ዘለዎ ፉክክር ይኽእሉ እንደሊ ንሕና ሚድያ ኣና ዘሎ ልምዲ ኣና ዘሎ ዓቕሚ ክጥቀመሉ ኣብኣቶም ዘሎ ዓቕሚ ክንጥቀመሉ ኢና እንደሊ ንሳቶም ክጠፍኡ ንሕና ክንነብር ንሕና ክንጠፍእ ንሳቶም ክነብሩ ዝደልዩ ተኾይኖም ትክክለ ይኸውን ምትሕግጋዝ እዮም ሚድያ ክህሉ ዝግብኦ ኣብ ብሄራዊ ረብሓና ኣብ ረብሓ ተጋሩ ኣብ ረብሓ ትግራይና ኣይነወላደይ ናፍቲ ኣይንብልን ማለት እየ ቀጢልና ንህዝብና ክነግልግል ንዓድና ክነግልግል ኢና ተላዒልና ዘለና እቲ ሚድያት ዘመን ጠልዎ ሕዝስ ራብዓይ መንግስቲ ይበሃል ነይሩስ ቀዳማይ መንግስቲ ይኸውን ከም ዘሎ ኣነ ይስምዕና ኣነ ንቅድሚት ዝመፀ ዘሎ እቲ ሚድያና ብዝከኣለና መጠን ብንኽእሎ መጠን ተወዳደርቲ ኮይንና ክነሓልፎ ኢና ሚድያ ከምቲ ዝተገለጸ ኩሉ ጋዜጠኛ ዝኾነሉ ዘመንና ዘለና ሲቲዝን ጆርናሊዝም ዝበሃል ኩሉ ኣብ ዘሎ ዓለም ኮይኑ ኣብ ዘሎ ኹርና ዓለም ኮይኑ ዋላ ስሩዕ ናይ ጋዜጠኝነት ናይ ጆርናሊዝም መትከል ኣይከተል ግን ሓበሬታ ናብ ዓለም ዝፍነወሉ ናብ ካሊእ ህዝቢ ዝብትነሉ ኣሰራርሓ ኣሎ ምክንያቱ እቲ ናይ ቴክኖሎጂ ዕብየት ብጣዕሚ ቅልጡፍ እዩ እቲ ናይ ሚድያ ኣማራፅታት ብልክዕ ሰፊሕ ኣሎ ስለዚ ሓደ ሚድያ ክወዳደር እንታይ እንተኾይኑ እንታይ ክገብር ኣለዎ እዩ ሓደ ትሕዝቶ እዩ ሚድያ ተመራፂ ዝገብሮ ትሕዝቶ እዩ ስለዚ ፅሬት ዘለዎ ብቕዓት ዘለዎ ተወዳዳራይ ዝኾነ መቕረቢ እዩ ከምቲ ካልኦት ስራሕቲ ኩሉ ብዙሓት ተወዳደርቲ ወይ ከዓ ብዙሓት ኣካላት ሃልየሞ ተወዳደርቲ ኮይኖም ወይ ተመረፅቲ ዝኾኑ ሚድያ እውን ከምኡ እዩ ብትሕዝቶ ተመራፂ ይኸውን ብትሕዝቶና ኢና ተመራፂ ክንኸውን ንኽእል ብምንታይ ህዝቢ ዝጠቅም ሓሳብ ብምቕራብ ንህዝቢ ብምግልጋል ማለት እዩ ከም ተቀድሚና ዝገለጽናዮ ውግንና ከይህልወና ብምግባር ማለት እዩ ሰው ንህዝቢ ዝረብሕ ሓሳብ ፅሬት ብዘለዎ ኣገባብ ፈጠራ ክእለትን ብዘለዎ ቴክኖሎጂ ብዝተሓገዘ ተዳቕሪብና ያው ተመረፅቲ ንኸውን ማለት እዩ ካሊእ ኣብ ፎርማትን ቅርፅን ብኡ ልክዕ እንድሕር ሰሪሕና ብተወሳኺ ሓበሬታ ይደሊ ህዝቢ ሓበሬታ ብቐጻልነት ምቕራብ ብዘይተቆራረፀ መልክዕ ማለት እዩ እዚአን ተገይርና ምስቶም ካልኦት ሚድያታት እውን ከም ተጋሩ ብጣዕሚ ዋላ ዝበዝሓ እንተመሰላ ዩቱባት ተኸፊቶም ኣለዉ ብዙሓት ብቁፅሪ
እንጠቕሶም ናይ ውልቀ ሚድያታት እውን ተጀማሚሮም ኣሎ ግን ምስ ካልኦት ህዝብታት ወይ ምስ ካልኦት ከባቢታት ተነጻጺርናዮ ኣብ ትግራይ ዘሎ ሚድያ ቁጽሩ ብጣዕሚ ውሑድ እዩ እዚ ሚድያ እዚ ሕዚ ናይ ትግራይ ሚድያ ዕብየት ይጅምር እምበር ዘሎ ወይ በዚሕ ስለ ዝተረኣየና ወዲና ማለት ኣይኮነንና ምትሕግጋዝ ከልወና ኢና እንደሊ ምስ ካልኦት ሚድያታት ሓደ ተሓጋጋዛይ ኮይኑ ተመጋጋባይ ኮይኑ ነኖ ባዕሉ ፎርማት ናይ ባዕሉ ኤዲቶሪያል ፖሊሲ ሒዙ ግን ተሓጋጋዛይ ተመጋጋባይ ኮይኑ ምስቶም ካልኦት ሚድያታት እውን ከም ምትሕግጋዝ ሰሪሕና ንህዝብ ዝጠቅም ሓሳብ ክነቕርብ ኢና ወይ ከዓ ነድማፅን ተመልካትን ከርክዕ ዝኽእል ብዝተወሰነ መልክዑ ዘሎ ክፍተት እውን ክመልእ ዝኽእል ኮይኑ ክወፂና እንደሊ ሎም መልቲ ሚድያ ወይ ሎም ቴሌቪዥን ብኡ ልክዕ እውን ኢና ምድላዋትና ዛዚምና ናብ ኣየር ንወፅእ ዘለና ማለት እዩ ሎሚ መልቲ ሚድያ ህዝቢ እዩ ማእኸልና እውን ህዝቢ እዩ ህዝቢ ሒዝካ ኢኮኖሚ ዓቕሚ ንእሰኒ እዩ ዝበሃል ምእማት ኣይህልን እንታይ ግን ከድሊ እዩ ናብቲ ህዝቢ ትቐርበሉ መንገዲን ነፂርካ ብግልፂ ክፈልጥ ኣብ ምግባር ግን የድሊ እዩ ካልኦት ኣብ ዘፈር ዝተዋፈሩ ትካላት ኣብ ናይ ውልቂ ቢዝነሱ ዝነጥፍ ዘሎ ውልቀ ማሕበረሰብ ቢዝነስ ቶም ማሕበራዊ ግልጋሎት ንምሃብ መንግስቲ ዘጣየሾም ትካላት ኩሎም ደሚርና እዮም ዓቕምና እዮም ጉልበትና እዮም ዓንዲ ሕቁና እዮም ንብሎም ዘለና ስለዚ ናትና ዓቕሚ ናትና ናይ ጥንካረ መሰረት ህዝብን ማእኸል ትፎከስ ንገብሮ ዝበሉ ኮኑ እዩ ውኢና እውን ንኸይድ ገለ ፀቢልካና ምንታን ክትሓልፍ ተንካሎት ጉዳያት ክንሓልፍ ኢና ሓደ ትካል ክጣየሽ ከሎ ናይ ባዕሉ ዝኾነ ረኣይ ናይ ባዕሉ ዝኾነ ልኡኽቲ ኣለዎ ስለዚ ሎሚ መልቲ ሚድያ እንታይ እዩ ረኣዩ ኣይ ክበፅሕ እዩ ዝሓስብ ልኡኽቱ እንታይ እዩ ዝብል ሕፅር ኣቢልካ ግለፀ ብጣዕሚ ፅቡቕ ሓፂር እዩ ረኣዩ እውን ክቕመጥ እንተሎ ኣብ ቅድሜኻ ዘሎ ብዕሊ ክትሪኦ ትኽእል ብርሃን ስለ ዝኾነ ረኣይና ኣብ 2021 ኣብ ዓድና ኣብ ሃገርና ኣብ ቀጠናዊ ከባቢ ኣብ ኣህጉርና እውን ዝሐሸ ብዘቕርቦም ፕሮግራማትን ብዝህቡ ኣገልግሎትን ተደማፂ ተመራፂ ናይ ሚድያ ትካል ኮይንካ ምርኣይ እዚኣ ንክንገብር ለይትን ቀትርን ክንሰርሕ ኢና ትምኒት ጥራሕ እውን ኣይኮነን ብስራሕትና ክንዓውታ ኢና ሎሚ መልቲ ሚድያ ብሓፈሻ ሎሚ ቴሌቪዥን ድማ ብፍላይ ሓድሽ ጀማሪ ትካል እዩ ስለዚ ብዙሕ ደገፋት የድልዮ ማለት እዩ ደገፍ ክበሃል ከሎ ብገንዘብ ጥራሕ ኣይኮነን ብሓሳብ ሓሳበልን ዝብል ኩሉ ትግራዋይ መፅኡ ሓሳቡ ክገድፅ ሞያዊ ደገፍ ክገብር ይግባእ ስለዚ ተጠናኺሩ ክወፅእ ተኾይኑ ናይ ኩሉ ማሕበረሰብ ናይ ኩሉ በዓል ሞያ ደገፍ የድሊ እሞ ምናልባት ጽውዕዎ መልእኽቲ ተሕልፍዎ መልእኽቲ ተሃልዩ እዚ ጉዳይ እዚ ተሓይስኩም ዕድል ክወኩም ወዳር ማለት እዩ ማለት እዩ ሎሚ መልቲ ሚድያ ያው ቅድም ኢልና ከም ዝገለጽናዮ ማእኸል ኣዲስ ኣበባ ናብ መቐለ ገይሩ እዩ ዝጣይሽ ዘሎ ወይ ተጣይሹ ናብ ስራሕ ዝኣት ዘሎ እዚ ሕዚ ዘለናሉ ስቱድዮ ኣብ ኣዲስ ኣበባ ዝርከብ ኮይኑ ኣብ መቐለ እውን ኣብ ከይዲ እዩ ዘሎና ኣይኮነን ሚድያ ዝኾነ ይኹን ህዝቢ ዝምልከት ስራሕ ዝሰርሕ ትካል ብዘይ ህዝቢ ወይ ብዘይ ካልኦት ኣካላት ኣብ ዝኾነ ነገር ክበፅሕ ይኽእልን ሶ ሎሚ መልቲ ሚድያ እውን ብዙሓት ኣካላት ዝምልከቶም ትካላት ብሓባር ኮይኑ ክሰርሕ ዝደሊ ሓገዝ ክበሃል ከሎ ቅድም ኢልካ እውን ከም ዝገለጽካዮ ሓደ ናይ ሓሳብ ሓገዝ ኣሎ ዝኾነ ሰብ ሓሳብ ሒዙ ንህዝቢ ይጠቅም ኢሉ ዝሓሰቡ ሓሳብ ሒዙ ናብ ህዝቢ ክቐርቡ ዝግባእ ሓሳብ ወይ እንደገና እቲ ሚድያ ክኽተሎ ዝግባእ ምክንያቱ ሎሚ ናብ ብዙሕ ህዝቢ ወይ ሎሚ ቴሌቪዥን ናብ ብዙሕ ህዝቢ ሓበሬታን ሓሳባትን ከባፅሕ እዩ እዚ ሓሳባት እዚ ግን ኣብዚ ትካል ህዝቢ ዘለና ጥራሕ ዝሽፈነ ኣይኮነን ኣብ ዝተፈላለዩ ኩርናዓት ዓለም ዝርከቡ ተጋሩን ፈተቱ ትግራይን ካልኦት ኣሕዋትናን ንህዝቢ ይጠቅም እዩ ንዝኾነ ህዝቢ ወይ ዝኾነ ሓሳብ ንልምዓት ዓዲ ንኸይዲ ዲሞክራሲ ንሰላም ይጠቅም እዩ ዝብልዎ ሓሳብ ጸጸር ክንሽንድ ኣለና ወይ ግበአና ዝብሉ ሰባት ዕድመ ንቐርብ ምሳና ሓቢሮም ክሰርሑ ማለት እዩ
خلأي بحسب طرحون زي كونه بخلقت حاجزاتون قدم يلو يقرب كم زنبرة لو ملت ميديا ويملومي تلفزيون ميديا بسرح زرخونا يوعلو كم حدا ناي بيزنس متكالب الزمن عالم أنا يوعلون كم حدا در زخل له خناتات على ميديا نجار جنا مسرح زلوا تكالي أبتم ناي قلنا ويسرحت زولنا يوم الميديا بعلو أتوت زرخ ولا مسرحتون مسابز أو هاجرنا أو كال زلوا سبهفتن تكالاتن تحابيرنا نسرح ندلي بزيون صعبت نقرب رحس حدش عامل 2010 شعاتن يغون لنا 2010 شعاتن عام ثمرت حزبنا زحشن ناي سلام ناي رهوا هواو زرخ ولو خون تسفى قبر ويمأمنا استمزابل حزبنا بب خابي زلونا مربت حزب الله سلو حق منقصتهم قزعتهم حدنتنا تمليسو حزب تقراي كابت زنبرة لحالفة عمتات بتنا أصاري زحش خونتات كفتر نمنا الزخل صراحة نزح حق صراحة تون كل سرحنا مالتيو هاي لاي توسخ يقول له مغنيات ميديا تي زتاوش أكل طرح شوفونه يخلين كالو تسبسحيت أكلات حساب زلهم برنامجات كسرح زخولو مدرات كسرح زخولو أكلاتون بحنسابي يسرحون أتومون حوسكا تحلفوا ملأخت بلومي مالت ميديا زصرح بزحت صراحة خمزلو حويرم نخسرحو زدلي زبهجنا ويمنفقهم حويرم نخسرحو كزوع عدالي بإيفنت يكون بماستواقع يكون بماركتينغنا بروموشن يكون ببراندينغ يكون بخالات نايم مخار صراحتون كنت حاجة زلو نخيل حسابات اللونا حسابات اللوم سواتون تمسيهم نعمريت نخورر تكبراو نخون متحقق زن من مخارن سلازلي بميديانا بمالتي ميديا كحق سلازقبو حويرم نصرح العدل سفيحيو خنت حاجة زن خنا نت ميديا زمقو ونسو سلازخنا نت تلفزيون زمقو ونسو سلازخنا نحنا بتلفزيون بتشها كنقومين دلن كالت حساباتون اللونا ايام نتقراي زطقمو عبيتي نحمش عمت بروجكتات اللونا زفصومو مالتي حدا سلسته عبيت بروجكتات حزنا يعملنا او قربا غزي إفاهم غورمينا مزتم زملكاتهم بسمم معنات مسلص احنا زطقمو تقراي كلوطو بتمنسينا بصراحه خطو عدو نو عدو خملس تسفا نخلو زغور عبيت خسايات اللونا ايام كنماخرلو مينا مزملكاتهم اكلات مسب تقراي زركبا عبيت محبرات بكبابي محبرات اللوانا ناي أكابي إنزلوا بحاجي ون كجبرا خلوط أزعر محاراتون الله خالد زملكتهم أكلاتون حزنا نعمريت كنا وردن كنصعرينا حسابات اللو نهزبينا عديت تقم حساب قالوا ذا حسابنا يوم إفاهن قرمنات ميدياون بعلو سلح حجز لذي متحقق أسكال لنا أيو خبلي دالي أبونا كياني كما أيكن رئو نفسير كرس على ما يحدا يلوز بهالنجار الله قات أمي بخلتش حن كلتن بخلتش حن سلسلة بخوني خلي مسعرتي نعلنا حدا محازو نخيرسوس تجراي أبي عد هاي الوس تجراي أبي لو نستو بفليت كابي تطولو تتياقون تستولو لكابي إزدل زلو كيرس جن مك تجراي أي تجراي يلو أبي تجراي نتولو تجراي كواز أي بات الناس ولا سلزي وسطنا مرأي كنا سوعل أرحنا كنمت كندمامز كنكابر يقبئنا تحرنا يتحدى سن فايت يمكن نصحي نخل تتحيزنا إنا هنطفق والله أنا مالتي هو حابرنا هنسط مينا مالتي ስለዚህ ሰላም ክህሉ ከሎ كنت حقاقس كلنا خلينا الرادع خلينا جن تبحر حميسنا حموصينا نشني فينا زبل نجار لنا أنا مالت ودوزي ودا زهنان أكاي زلقا تو زورد نجرنا أنا تكاري جلس أنا ندحرز له تاريخاتنا عن رأي نحنا عدز مسرتنا إنا عد بسرعة كتمر حز جارنا إنا عد خسلت إنز جارنا إنا نيخصم سلت أنا كأفريقيا حليفو أفريقيا وكيلو ويدوم عالم وكيلو كافتن حيرات هاجرات نيو عرض خنا من تأثرت فترة إيو تاريخنا طعمي غيب بديوي لإذا حس كله يوم إن داون سلو يوم استفعل عليه استاي سلزي ساعتهم كنا قانا عمل لنا زي خعنايتو مالسي ولدوي تقرأي عباي سلز خوانات سلت نبر هزباون سلز نبر بزح واقعون سلز تخفل الله رجع مبال بتعجز محلها مسكان يلي لنا أيوه اللي إذا حسب كلتش حين 10 شو عتن كن قبل كلنا أبوينا حنجي مرز قبلنا يلي حس توصلت مليان هذا حاسوم حدا نجرت له موران تجارو بب زرفو بب مويا ما بيلوي تايسريحهم ريسيرشهم مصحفهم زلولو هاجر زلولو ميا زركولو بوتا بزرق مسارت بتكنولوجي استحجزه حدا ناي
ተጋሩ ምሁራን ካታሎግ ንሓስብ ኢና ስለዚ ኣቶም ምሁራን ወይ ትፈልጥዎም ወይ ዘለኹምሉ ባዕልኹም ኣብቲ ናይ ምሁራን ተጋሩ ካታሎግ እውን ነቲ ሚድያ እውን ስለትሕግዙ ንትግራይ እውን ስለትሕግዙ እቲ ትሁና ኣብ ኢድኩም ዘሎ መጽሓፍ ኣብ ኢድኩም ዘሎ ሰርች ምሳኹም ዘሎ ዓቕሚ ጠቃሚ እዩ ጽባሕ ነቱ መጻኢ ወለዶ ማለት እዩ እና ነተሓጋገዝ እዚ ሚድያኹም እዩ ነፃ ሚድያ እዩ ሓድሽ ዓመት ከዓነ ጽቡቕ ነገር ንሰምዐሉ ሰላምና ዝምለሰሉ ምሕደራና ዝስተኻኸለሉ ይህን ምሂን ንበሃለሉ ትግራዋይ ባዕሉን ባዕሉ ዝከባበረሉ ኣብ ካሊእ ከይዱ እውን ዝኽበረሉ ዘመን ይግበረልና ክብል ይፈቱ የመስክን እንተስ ብንጀራ እንተስ ብኻልእ ምኽንያት ወድዓይ ኩነታት ጸልዮምኹም ካብ ትግራይ ርሒቕኩም ኣብ ደገ ዘለኹም ዲያስፖራ ኣሕዋትና እውን ንሕና ንስለፍ ኣብ ትግራይ ብዘሎ ጥራሕ ዘይኮኑስ ንትግራይ ሓሳብ ዘለዎ ንትግራይ ረብሓ እጃመይ ከወፍእ እየ ዝበለና ዝኾነ ይኹን ሓውና ምሳና ክስለፍ እዩ ዝብል እምነት ኣለና ስለዚ ብኣካል ዳኢኹም ርሒቕኩም ዘለኹም እምበር ብመንፈስን በተሓሳስባን ስለ ዘይረሓቕኩም ምሳኻትኩም እውን ኣይረሓቕናን ሓሳባትኩም ንትግራይ ዝረብሑ ክሳብ ዝኾኑ ግዜ ክነቃልሕ ውፅኢት ፍረኹም ውፅኢት ፃዕርኹም ክነቃልሕ ኣብኡ እንጀራ ኣሰዲድኩም ኣብኡ ላዕልን ታሕትን ክትብሉ ከለኹ ዘፍረኹሞም ደቅኹም እውን ምስ ቋንቋን ባህልን ኣያታቶም ወለዶም ክላለዩ ዝኽእልሉ ባይታታት ንክንፈጥር ብሓፈሻ ትግራይ መንያ ተጋሩ ንመን እዮም ተዓይነት ታሪክ ኣለና ተዓይነት ምድሪ እያ ዝብል ነገር ቶም ውላድኩም ዝኣክል ሓበሬታ ዝረኽብሉ መንገዲ ክንፈጥር ድልዋት ኢና ስለዚ ምሳኻትኩም እውን ሓቢርና ክንሰርሕ ሓሳባትኩም ሓሳብና ጌርና ክነቃልሕ ክንፅዕር ድልዋት ኢና እሞ ንስኻትኩም እውን ጉልበትኩምን ፍልጠትኩምን ከይሰሳዕኹም ምሳና ንኽሰርሑ ፃውዒት ክገብር ይደሊ ኣብ መወዳእታ ኣብ ደገ ይኹን ኣብ ውሽጢ ዓዲ ዘለኹም ኩልኹም ተጋሩ ኩልኹም ኣቆፃፅራ ግእዝ ኣቆፃፅራኹም ኮይኑ ሓድሽ ዓመት ተቐበልኩም ኩልኹም ሓድሽ ዓመት ናይ ሰላም ናይ ፍቕሪ ናይ ጥዕናን ናብ ዝሓሸ ውፅኢት ትበፅሕሉን ግዜ ንክኸውን ትምኒተ እዩ ኩራት ተኸታተልትና ክትከታተልዎ ዝፅናሕኹም ሎሚ መልቲ ሚድያ ከመይ ተመስሪቱ ከመይ ብሓሳብ ተጠጅኡ ኣብዚ ደረጃ እዚ በፂሑ ዝብል ምስ መስረቲ ሎሚ መልቲ ሚድያ ኢና ፃኒሒት ክንገብር ፀኒሕና ብዙሓት ጉዳያት ኣልዒልና ኢና ዝተመስረተሉ መንገዲ ዕላምኡ ረኣዩ ልእኽቱ እንታይ እዩ ዝመስል ዝብል ብሰፊሕ ገሊፅና ያለና ኣባል ሎሚ መልቲ ሚድያ ኣባል ሎሚ ቴሌቪዥን ኾኑ ሎሚ መሰረት ብሩህ ጽባሕና እዩ ሰናይ ሓድሽ ዓመት 2017 ዓመተ ምህረት ክኾነልኩም ንምነ ድሓን ኩኑ